የባህር በር ጥያቄ ታነሳለች? ኢትዮጵያ ለምን የባህር በር ጥያቄ ታነሳለች? ኢትዮጵያውያን ለምን የባህር በር ጥያቄ ያነሳሉ የሚለውን ነገር በአግባቡ ማስታወስ ተገቢ ነው። ኢትዮጵያ የባህር በር የሚታነሳበት በቂ አመክንዮ አላት። سلمتا يا إثيوبيا أنا يفتق بحر حتوتات العلدلا زبل حتو بتبوك ملس هالوي زبل زلو أوكي ولسني جن كالو كاكبكم قلت سلسته تي كامبين أنت أرنا زلو ونياتو إثيوبيا أبقداينا سومالي لاند أفلتو كتب دي هيتبن نزبل أرستي بقمت على ملسي بنالو intensive زخوني أنت أرير تراي سرحلو so أب سومالي لاند they are not interested it seems they are not interested or ወይ ናብ ሶማሊላንድ ተገዳስነ ዝባሃል አምዲሎም አሎ ወይ ስሞክ ስክሪን ታይ ባህልዚ ንጸላይኻ ንመደናገሪ ንሳቶም ስቲል ብዛዕባ ኤርትራ ይግደስኹም ዘሎ ነታ ዓለም ኣብቲ ናይ ሶማሊያ ንኸይከስሩ ሃንደበት ክገብሩ ስለ ዘሊን whatever the reason is ታይቱ ምክንያት ናቶም ሓይል ናቶም ናብ ኤርትራ እዩ ስምዑ ብዚ Maintaining the status quo is one thing, but when it comes to Eritrea, this is another thing that we are observing today. Consolidating power at home is another issue. What about from Eritrea's perspective or from Isaias' regime to make Ethiopia landlocked? But Ethiopia has naturally and historically viewed reality show that Ethiopia was not and will not be a landlocked state. كم تري ورا لهم أبير تراك بهالكلو دما تارجت تزخونه متكعتي نا بريزنت سياسة عيو نريو لنا أبير ترازلو كنتات إيرترا دايما ديلا ويون بوليتيكانا إيرترا بوليسنا إيرترا نيتوبيا أفتق بحر كم زي هلوا زقبر كم زنبرن بوليسنا كابير ترازمنش انتايلهم يتنتنوا خمزلو كن سمع لنا سلايخا أمين لبام سلاي سمعي نسلايخا انتايب لك قالو تي حسب الكالو كان يقرأ كان يرغيلك سمعي زلك قد حساب كهات كبر تاي حسب الكالو تاي زرب الكالو تاي خقبر خل تاي حسب خل تاي مدب له تاي يكن له تاي سرح له مفلات لبوناي فليت كاجن حساب كاتكبر تيس انت وحده اتي مدبات ناتو بحساب انصارون حزبخا تنقع مالتي مخنياتو صلاي خدي زارب تخوينو حيال جندي زارب تخوينو بدعمي كبير كتفلت صلكم حدا كابتي نتوم اثيوبيان زغرو عمكم وغن ايرترا زرب سلازي لي اجي بعتاتهم جن مستي وعود حزب اللواري قطبا نشته يدو غلدو دغ حيلي دغف يبلاند زبلو بو غيروم يمزعقن وزلو تكونتاتي وحدات مخان ابو ملك يمزري وزلو ساتم سلازي عقمي يبلو من ابزبل مدمدمتا بصح مالوتي بروباغندا ناتهم كوم يزريو كما عين السلي دما نابت حزب كم حلال زفتن اسمعي اسكب زي عجن تايب. Yeah, so from Isaiah's doctrine is lose-lose politics from the get-go, and Eritrea, since it's independent, has not seen any change of hands. The only leader that ruled Eritrea with an iron fist, without any constitution, any parliament, any form of balance of power, is Mr. Isaias, President Isaias Afwerki. So his way of thinking, his manifesto from the get-go is that Ethiopia is an enemy. And he has supported, sponsored. جنتايم زول زلوناي إيرترا بوليسي بريزنت سياس أبير إثيوبيا زخطلو بوليسي ويون بحفشة مس أبتزو بازخطلو بوليسي lose ببزعت زي win cooperation دي زبال lose cooperation وي مايند سيت زلو بريزنت سياس بخاله زراربا أب إيرترا بزع لو تصل زي جبره سلزي تجبره بقطع يكون ببوليتيكا بزع لو تصل زي تجبره أكلون كجبروز خليه لم سيرترا دما كزربسي ترفيه بلون زعينته زربايم تزارب زلو جنتايو تي زجبر زلو زهق أنزلو كنا تندرينا clearly تي زاربو زلو parliament لنا بحالتيم بايت لنا بحالتيم سو قاعد نوست بايتناتهم كميلي متيو ማለት መብዛሕትኡ ግዜ ባይቶሲ ኣብያ ካብ ዝመጽእ ክንደይ ግዜ ባይቶ ተመሪሳ ክንደይ ቀደም ራስ ባይተናቶ ኣነ ትግድሰኒ እኮ ኣይኮነን ግን እንታይ ዘረካ ንሳቶም ከምዚ ኢሉ ሚድያታት በዚ ዝረብ ከምዚ ክበር ከምዚ ገለ ንዲሞክራሲ ዘመልክት ምልክታት ከም ዘለዎም ገይሮም ዝኣመኑ እዮም ዲሞክራሲ ከም ዘለዎም እዮም ዝኣምኑ እምበራብ ኢትዮጵያ እኮ ኣብን ፈልጦ ኣለና ኢና ብሓፈሻ ግን እታ ዘረባ ንመን እያ ከይተር ክገብርዋ ዝደልዩ መሲልኩም ነቲ ማሕበረሰብ ዓለም كومن وبإنجليش أمس قبروا زلوا زين من تايو أبي إيرترا زلوا منكسي تخوني يكون علم لخاو حقتات أي كتلوني زلوا سلذي نعم أمريكا attention ترغبوا نعم عربيين علامات attention ترغبوا كون دخون جلز حق زوم ترغبوا
ናይ بحكيهم نتكونتات ناب دغ زغبرو زلو مغنياتو ኤርትራ انت عينت መንግስት ለዋኔ ኤርትራውያን ዝመልከት እዩ ንዖም ዝመልከት ጉዳይ ይኮን ኤርትራውያን እንታይ ይደልዩ ማዓስ ይደልይዎ ብኸመይ ይደልይዎ ባይቶ ንደልዲና ዲሞክራሲ ንደልዲና ካልእቲ ናይ ቁጠባዊ ምዕሩይነት ወይ ቁጠባዊ ህንፀት ንደልዲና ኤርትራውያን ዝመልከት እዩ ኤርትራውያን ካን ዝዛረበለና ከም ዝካለና ክግበር ከም ዘሎ በዓልና ንዛረበለና ካብ ደገ ክመጽእ ከሎ ግን መርዚ ኮይኑ ጥራይ ይስማዓካ ካብዚኣቶም መኻ ብፍላይ እጂ እንታይ ይብሉ ንፕሬዝደንት ያስካት ግርም ዝብለና ታሪኻዊ ጸላኢ ናይ ኢትዮጵያ እዮም ዝብልዎ ዘሎ ሓደ ካብቲ ኣብ ደንበ ተቃውሞ ናይ ኤርትራ ድማ ብዝሰፍሐ ዝረብተ ኤርትራዊ ተኮይን ተቃውሞ ይኮይኑ ዘሎ ኤርትራ ኣብዚ ቻናል ኩሉ ግዜ ትሪእዎ ይኹም ከምኡ ዝብሉ ሰባት ኣለዉ ህግደፍ ወይ እውን ፕሬዝደንት ኢሳያስ ኢትዮጵያ ክትፈርሰሉ ይደልን እያ ኢሳያስ ብክልቲኡ ዝኽሰስ ሰብ ኣብ ዓለም እንተሎ እሱ ጥራይ ክኸውን ዝኽእል ምክንያቱ ብወገን ኢትዮጵያ ከፈራርሳ ዝደሊ ሓይሊ ንሱ እዮም ዝብሉ ዘሎ ብዙሕ ግዜ እዮም ድማ ከምኡ ድብሉ ብወገን ኤርትራ ድማ ገለ ክፋል ናይቲ ኤርትራ ንኢትዮጵያ ከይትፈርስ ዝፅዕር መንግስቲ ኤርትራ እዩ ከዓ ዝብል ዘረባ ኣሎ ኦኬ ገለ ከምታት ዝብል ዘረባታት ስለ ዝነበረ ግን ነቲ ኦቨርኦል ፖሊሲ ናይ መንግስቲ ኤርትራ እሱ ኢልካ ክትዛረብ ከቢድ እዩ ወይ እውን ሕጂ ዘሎ እሱ ክትብል ኣይትኽእል ኣፍካ መሊእካ ትዛረበሉ ይኮነን ብሓፈሻ እዞም ሰባት እዚኣቶም ዝኸድዎ ዘለዉ ርሕቀት ንኤርትራ ንምጥቃዕ ኣቃሊልካ ሸለሊልካ ኣናኣይስካ ክትሓልፎ ትኽእል ነገር ከም ዘይኮነ ግን ንማንም ሰብ ግሁድ እዩ ዘሎ ምክንያት ንኤርትራ ብሰፍሐ መልክዕ ከጥቅዕዋ ድሮ ኣንቂዶም ተበጊሶም ዘለዉ እዮም ስለዚ ንኢትዮጵያ ላንድ ሎክድ ገይሮም ከም ብርዋ እዮም ዝደልዩ ኤርትራ እዮም ዝብሉ ላንድ ሎክድ ኤርትራ ይኮነትን ገይራትኩም ኢኹም ብቀደምኩም ባሕሪ የብልኩምን ስለዚ ሶሪ ደይብልካ እጂ ካልእ ክግበር ኣይክልኒ ከምኡ ድማ ንኢትዮጵያ ብምቕቓል ንኣምሓራ ብምሕጋዝ ንትግራይ ብምሕጋዝ ንኦሮሞ ብምሕጋዝ ስለዚ እቲ ኣብ ኢትዮጵያ ተፈጢሩ ዘሎ ጋብ ናብ ኤርትራ እዮም ዘፀግዕዎ ዘሎ ናይ ኤርትራ ፖለቲካዊ መርሕነት ዝፈጥሮ ዘሎ እዮም ዝብሉ ዘሎ ሓሶት እዚ ግን ንሳቶም ከዓ ብኣክሸጥዋ ክኽእሉሎም ናይ ደገ ፀላእቲ እዮም ንኢትዮጵያ ዝሕምስዋ ዘሎ ኢልካ ክሸይጥ ኣለካ ኤርትራ ብሎክስ ኢትዮጵያስ ፒስፉል ኣክሰስ ቱ ዓሰብ ፖርት بسلام عمان قدي نبع حسب كاين مت إيرترا يدخل كله زل حاو أنت هاي ديل أغريب كبايتا what kind of deal are you seeking أنت عين الديل تدل لها 5 سنة أنت هاي قد حسابك أنت رفضت بروباغندا تقول زلها حسبنا تاني يردو قالوا ديل كازي كلام فارغ زخون زر بحليفك exactly أنت هاي تبلانات كوي أنت هاي تي بحدا بسلام كنا برولين هدول بسلام نابلك حيل بحركته تي دلنيقة حيل بحركته تدلها يجيب تدي تحت يجيب تدي يكون كم بليون تغفل زلها why don't you try there why don't you try in Kenya? Kenya they كنا ناي difference deals زلكا. So Kenya حشكا. ويون نسوماليا مسواتك في لا عند خاطر دلها. Then أودي حشكا. Why do you have to come to us? نحنا مساحاتكم تبغى سلام يبلنا. ويون أبتبغى زمدنا ونيا لنا. سلزي وتهدراو قلت بناتكم أبانا كعتين دلنا. Now إذا التساتهم زدلي وزلون نبانا كم تسوى زدلي زلو كنا تاتيو. إيرترا خدمة خميتريو نزو كنا تات ذكرينا. قدمنا ኤርትራ ጉዳይ እዚ ምርአይና ግን መጀመሪያ ኤርትራ ማለት ኤርትራ ለተለቅ ያለ ኦፕሬሽን ምቋት መችም ትንሽ ናት ዛይ ተፈጠረ ጭራቅ የኤርትራን ህዝብ እያጠፋ ያለ ግን የቀጠናው እንትን ነው ለቀጠናው የስጋት እስካለ በቃ ምንም እሱን በልኩ ካልተያዘና የመጨረሻ ልኩም እንዲህ ካልተደረገ ሁሉ ጊዜ ጣጣለ زي خم تري ودا لهم حركاتهم openly بجدي أنصار إيرترا حيال زخونة حدا جنيا زربات زرب زلوا تقرأ جنرالي جو مانجا جيم زلوا سنتايز بزلوا إيرترا مش تي ولا نحد أبي operation وزي تبقعيز بزلوا تمالا تيزي إيرترا عبها قري يسكن إثيوبيا يكون أجن عبها قري عب عالم زلوا هجرات أزين نشتى كاب إيرترا أطبيعني مزح زلوا إيرترا عبها قري نشتاق لقليل لهم كانوا سووا زفتنو just nonsense كالاي أبي إيرترا سرعة تقلال لك فرش هالو زبل حيال مرقص زلو يسبزي سلزي أنت وحدة صلاة خام فلات قداسي جون سبازياتهم تقمتي لهم سبحانه جو قال غزاربهم زغلو فلوتي جن زعجت زاربو زلو ما أستوعي الكاميرا يكدليو إيرترا دي أتفرس سخون ديهم كتفرسون قزيان قد فوق داي كوينو زي زاربازي جن دارقا أبي إثيوبيا ببزحات منقدين عزم أسلو لأن كان تفنيهم يمزلو كم زي عينة بروباغندا أنصار إيرترا أبزح حلفة زي الناشنالز بحال أبي إمارات زي بدبرو هذا أقداسي مسيحت كم زوجو أتي إيرترا قبض اسم إيرترا جبتن ديل تقبر الله زبالة زربا درو
أتنا جبتي زترجعت مخاني نقرأ Egypt finalizes deal to develop Djibouti port in bid to pressure Ethiopia over the Nile Dam. ስለዚህ already ጉዳይቲ ንኢትዮጵያውያን ብዘጸልል መንገዲ ይቅጽል ከም ዘሎ እዮም ዝነግሩ ዘለው ስለዚህ ናይ ግብጽ ጉዳይ ክሳብ ከምዚ ካብ ኮነ ኢትዮጵያ እንታይ ክኸውን ኣብ መወዳእታ ዕጫናታ ወይ እውን እንድሕሪ ጅቡቲ በዚ መልክዕ ክትቅጽል ጀሚራ ንኢትዮጵያ ብግብጽ ጌራ ክትቅርቅራ ትፍትን እንተላ ሶማሊላንድ ለውጥ ንኸይትረክብ ወይ እውን ተቐባልነት ንኸይትረክብ ድማ ትጎይ እንተላ እንታይ ክኸውን እቲ ከባቢ ንዝብል ወል ጅቡቲን ረብሖም እዮም ዝጎይ ዘለው ጅቡቲ ኢትዮጵያ ኣብ ደገ ባሕር ክትረክብ የብላን ባህልቲ እዮም ክንደይ ግዜ ተዛሪብና ኢና ኣብዚ ምክንያቱም ሞኖፖሊ ክኾኑ እዮም ዝደልዩ ኢትዮጵያ ፈትዮም ፀልዮም ብጅቡቲ ጥራይ ክጥቀሙ እዮም ዝደልዩ ስለምንታይ ካብ ጅቡቲ ክንዱ ፃዕሪ ዘግብሮም ዘሎ እንታይ ኢልና ናይ ሓበራዊ ኢንቨስትመንት ኣሎ ጅቡቲ ብዙሕ ዕዳይ ወሲዳ ወደብናታ ስቴት ኦፍ ዲ ኣርት ዝኾነ ኣብ ቀርኒ ኣፍሪካ ወይ እውን ኣብ ኣፍሪካ እውን ገለ ካብቶም ተወዳደርቲ ወደባት እዩ ዘለዋ ካብቶም ተወዳደርቲ ዝወደብ ዝክህነፅ ከሎ ኣብ ደገ ባሕሪ ናይ ኢትዮጵያ ብኡ ክጥቀም ከም ዝኾነ ተፈሊጡ ዝተገበረ ስለዚ እቲ ቮሊዩም ንሱ ከእንግዶ ዝኽእል ኢትዮጵያ ብኡ እንተተጠቂማ ጥራይ ረብሓ ክህልዎ ዝኽእል እንተዘየለ ክንዱ ዝኣክል ወደብ ብዙሕ ኢንፍራስትራክቸር እንተሃኒዛ ከዋፃ ይክልኒ የስ ሎጂስቲካል ሃብ ክኾኑ እዮም ዝደልዩ ግን ዋላ ሎጂስቲካል ሃብ ክኾኑ እውን ኣብነት ንደቡብ ሱዳን እውን ሰርቪ ይገብሩ እዮም ሰው ንደቡብ ሱዳን ሰርቪ ክትገብር ግን ኢትዮጵያ መንጎሎ ብኢትዮጵያ ገይሩ ዝሓልፍ ስለዚ ምስ ኢትዮጵያ ፅቡቅ ዝምድና እንተዘይብልካ it's going to be very tricky and difficult ስለዚ ጅቡቲ ፉል ፎርስ ኣንጻር ሶማሊላንድ ትጓየ ዘላ ረብሓናታ ብቐጥታ ስለዚ ትንከፍ ዘሎ እዩ ድሮ እቲ ጅቡቲን ግብፅን ዝገብርዎ ዝነበሩ ቲዮሪ ዘይኮነ ፕራክቲካሊ ናይ ኤርትራ ናይ ኢትዮጵያ ናይ ግብፅን ግን ስቲል ዝተጨበጠ ነገር ዝተረኣየ ከም ዘየለ እዮም ዝነግሩ ዘለው ኢትዮጵያውያን ድማ ከግርዑ እዮም ዝውዕሉ ዘለው ናይ ጅቡቲ ኦልሬዲ ካብ ኢዶም ዝኸደ ጉዳይ ኮይኑ ይስምዖም ኣሎ ብግምጣሉ እቲ ክኸውን ዝግብኦ ንሕና እንደልዮ እቲ ናይ ኤርትራ ጉዳይ ነይሩ እንጂ ኣብቲ ታሕቲ ተሪኹም እንታይ ብለው Egypt will also upgrade ኤርትራ ስፖርት ኣሰብ ናይ ኤርትራ ኣሰብ እውን upgrade ክትገብሩ እያ ዝብሉ ዘለው እዚ ከዓ ናይ ግብፂ ምምፃእ ድማ ብቐጥታ ንዓና ንምቕርቃር ንዓና ንምድኻብ ንዓና ንምህሳይ ዝግበር ዘሎ እዮም ዝብሉ ዘለው በታ ሓደ ጅቡቲ ትገብሮ ዘላ ፃዕሪ ክንርኢ ከለና እቲ ካልኣይ ግምጣልናቱ ድማ ሶማልያ ድማ እንታይ ትገብር ኣላ ሶማልያ ከዓ ልኡላውነታት ተንኪፍ ስለ ዘሎ ኣብ ናታ ድማ ከድና ክንርኢ ኢና ስለዚ ብክልተ ሓይልታት ዝረአ ዘሎ ኩነታት ኢና ክንርኢ ንኩሉ ድማ ኣተሓሒዝካ ክትሪኦ ከለካ ኣገዳሲ ይኸውን ብፍላይ ምስ ኤርትራ ኣተሓሒዞም ዝገብርዎ ዘሎ ማለት እዩ ናይ ኢትዮጵያ ሚድያታት ኣብ ሱዳን ይኹን ኣብ ኩሉ ወላ ኣብ የመን እውን ኣብ ዝቐረባ ኤርትራ ምስ የመን ትሰርሕ ኣላ ዝብል ሪፖርት ተሰሚዕና ክንግረም የብልናን ምክንያቱ ንኤርትራ ምጥቃዕ ካብዚ ካብቲ ቀዳማይ ኣጀንዳኦም ኮይኑ ዘሎ ኣርእሲ ስለ ዝኾነ እንታይ ይብላ ኣሎ ብዚ ሕጂ ትሪእዎ ደሎም ተሆርን ረቪው ዝብሎ ዘሎ ኤርትራ regime has long treated regional breakdowns as opportunities to profiteer economically and politically ምምቕቓል ወይ እውን ኩናትን ዕግርግርን ከም ሓደ ፖለቲካዊ ንቁጠብኡን ንፖለቲኩን ዝጥቀመሉ መንግስቲ ኣብ ኤርትራ ዘሎ እዮም ዝብሉ ዘለው እዚ ከዓ ኣፅዋር ብምስግጋር ክኸውን ይኽእል መንገዲ ናይ ሚሊታሪ ሩትስ መንገዲ ናይ ወታደራት ብምግባር ድዩ ሓሊፉ ድማ እንታይ ብሎ ንሰራዊት ሱዳን ድማ ይሕግዞም ከም ዘሎ እዮም ዝነግሩ ስለዚ ንኤርትራ ታርጌት ዝገበረ መጥቃዕቲ ኣብ ኩሉ ደረጃ እዮም ዝፍንው ዘለው ሓደ ካብቲ ዝብልዎ ዘለው መንግስቲ ኤርትራ ለንቀነ ምናልባት ሪኢኹም እንትኮንኩም ሓደ ፌክ ኒውስ ሓበሬታ ወፂቆኒ እቲ ሓበሬታ ድማ እንታይ ዝብል እዩ መንግስቲ ኤርትራ ሰራዊቱ ካብ ሱዳን ከውፅእ ምዃኑ እዚ ከዓ ምስ አልቡርሃን ስለዘይተረዳድኡ ዝተፈጠረ ኩነታት ምዃኑ ዝብል እዩ እዚ ሕጂ ዳይ መደይ ኢሎም ዝገብርዎ ዘለው እዩ ምክንያቱ ስለምንታይ ዳይ መደይ ዝገበርዎ ኢና ንብል ዘለና እዚ ንሪኦ ዘለና ስእሊ ቅድሚ ዝተወሰነ ግዜ ካብ ኤርትራ ዝወፀ ስእሊ እዩ ስለዚ ፕሬዚደንት ናይ ኤርትራ ምስ ናይ ሱዳን ሚኒስተርስ ናይ ቁጠባ ወይ ናይ ፋይናንስ ሚኒስተር ዶክተር ጅብሪል ኢብራሂም ማለት እዩ ከምኡ ድማ ካልድ አልእስሃር ትበሃል ድማ ናይ ባህሊ ማለት እዩ ኣብ ዓዲ ሓሉ መፅኦም ሰለስተ ምስ ናይ ኤርትራ ርክባት ከም ዝገበሩ joint coordination regional stability the Horn of Africa and the Red Sea and Eritrea support for Sudanese unity amid challenges ስለዚ ከም ንሪኦ ዘለና ኣብ ጉዳይ ናይ ሱዳን ኤርትራ ሞር ኢምቤድድ እናኾነት መራ እናእተወት ትኸይድ ከም ዘላን እዚ ድማ ሪሶርስ ዝሓትት እዩ ፀጋታት ዝሓትት እዩ ንኤርትራ ድማ ኣገይን ከም ንሪኦ ዘለና ኣብ 2026 ናብ ልምዓት ክትጥምት እያ ናብ ምዕባለ ክትጥምት እያ ክንብል ከቢድ ምዃኑ በዚ ኢኻ ትፈልጥ ምክንያቱ እቲ ናይ ትግራይ ጉዳይ ናይ ዓፋር ጉዳይ ፅምዶ ክትሪኦ ከለካ ብዙሕ ፀጋታት ክሓትት ዝኽእል ኩነታት እዩ እዚ እንድሕሪ ናይ ብሓቂ ኣብኡ ኢንቮልቭድ ክትኮን ኮንካ ኣብ ናይ ሱዳን
ኩዳይ ድማ ከም ትሪእዎ ዘለኹም ሞር ኢንቮልቭድ ና ኮነት እያ ትኸይድ ዘላ ተሃገር ስለዚ ደሚርካ ደማሚርካ ኩሉ ናይ ኤርትራ ኩነታት ከቢድ ከም ዝኾነ ንዓና ናይ ኤርትራውያን ከቢድ እዩ ሱዳን ምሕጋዝ ስለ ንጸልይ ወይ እውን ናይ ሱዳን ጽቡቕ ስለ ዘጽልአና ኣይኮናን ግን ሄይ አሚን ንሕና ክንሽገር ከለና ንሕና በገዳ ከለና ቁልሕ ዝብለና ከም ዘይነበረ ፍሉጥ እዩ ግን አትሊስት እቲ ዝግበር ሰናይ ነገር ንሪኦ ኣለና ጽቡቕ ነገር ኣለዎ እዩ ግን ንኤርትራ ግን ዕድል ክባዝ ዝኽእል ኣይኮነን ንእሽተይ ሃገር እያ ፀጋታታ ድሩት እዩ ስለዚ ኣብ ናይ ኩናት ናይ ሱዳን ሞር ኢንቮልቭድ እንድሕር ኮይና ወይ ሞር አሚን ክንደይ ግዜ ናይ ሱዳን ሓለፍትና ብኤርትራ መፅኦም ምስ ፕሬዚደንት ይራኸቡ ኣለዉ ሶ ፕሪቲ ማች ናይቲ ፕሬዚደንት ግዜ በብዙሕ በዚ መንገዲ ከም ዝውሰድ ኢኻ ትርኢ እዚ ዲፕሎማሲ ዝበሃል ምስ ግብፂ ዝግበር ዘሎ ምስ ገለ ስለዚ ፕሬዚደንት ኤርትራ ሓቂ ንምዝራብ ከም ሰብ ናብ ቁጠባ ንኸተኩር ግዜ እውን ክህልዎ ይኽእል እዩ ምክንያቱ there's so much ናይ ሴኪሪቲ ሕቶታት ዘሎ ብቲ ከባቢ and that's why ንብል ዘለና ንሓደ ሰብ ኩሉ ክኾን ኣላ ክትብል ከቢድ እዩ ሴኪሪቲ ናይ ቀርኒ ኣፍሪካን ናይ ቀይ ባሕር ከባቢን ኣዝዩ ከቢድ ሕልኽላኽ እዩ ሓደ ሰብ ክገብሮ ዝኽእል ኣይኮነን መይዝ ሚኒስትር ምክልኻል ኣሎ ከም ልማቲ ፕሬዚደንት ኣሎ ግን እቲ ቁጠባ ብትኽክል ብዝለዓለ ኤምፓወርመንት ክሰርሕ ዝኽእል ሓይሊ ክሳብ ዘይተፈጥረ እቲ ናይ ቁጠባ ነገር ናትና በቲ ዘሎ ሃዋህው ናይ ሴኪሪቲ ክጠሓስ ከም ዝኽእል ወይ ክስገር ከም ዝኽእል ኣብዚ እንታይ ኢሎም ፅሒፎም ኣለዉ ክትሪኦም ከለኻ Ertra's role in Sudan's war ilom nabnet Eritrea initially kept its position ambiguous but later aligned firmly with Sudan's armed forces. Eritrea بتمجمريا مسمن مخاني نقرأتن زي صبغ استراتيجي كل جزء بالعيزي حميتي قد موجود مجمارنا بإرترا خيدنا يريو سلازم إرترا مجمريا مس حميت زلا تبهلي حمان يريو قد إرترا مسكلت يوم ركباتني رواي قد مسمن كم زلا تم يايلان يرا بتحت ده يكون زقوني هم position أنا برا قصنا بلد كنتات ناتج هذا مسكدجن إرترا مستر ريجن مستوم مشاركتها أبتزوبا مزلوا شركة سخونة هذا جا كيف ترت اللاين كوينا مالتي مستوم مع عذر بحوا نلولا ونتنا هجرات تقف زلوا حيلتات مساتهم كوينا ساتهم كا سعودية قبتي كانت كلهم حيلتات لما السودان تقف زلوا حيلتات أقول لهم كوينا زغا إرتراون حاجة زبينير. So, President Isaias Afwerki's support for SAF, Natsarawi Sudan, has made Eritrea one of the most consequential external backers. Size will zalo. Na President Isaias na Eritrea aberkuto. Ethiopians will zalo easy. Ni netu kuinat hada kaptum بدق خوينو نتي kuinat ab Sudan zgber zalo zil ala استواصو consequential ማለት zil ala ለውጥ ከምጽ ዝኻለ zil ala ጽልዋ ክፈጥር ዝኻለ ኣብቲ ውሽጢ ኩናት ናይ ሱዳን ናይ ኤርትራ ተሳትፎ እዮም ዝብሉ ዘሎ እንታይ ዓይነት ተሳትፎ እዩ ግን ዝፍለጥ የለን ግን ወላ ሕሜቲ ሓም ኮሎነ ኤርትራ ሓም ነይሩ ስለዚ ኤርትራ ትገብሮም ዘላ ስልጠና ትቦም ዘላ ወታደራዊ ብቅዓት ንስዱይ ዝፈጥር ዘሎ ናይ ኤርትራ ሰራዊት ተራዮም ናይ ገለ ዝባህል የለን ኣብዚ ኣቀረባ መዓልታት ጥራይ ሰራዊት ናይ ሱዳን ሳፍ ማለት እዩ ናይ አልቡርሃን ሓይሊ ካብ ደቡብ ሱዳን ዝመፁ ሰራዊት ምስ RSF ከም ዝሓዘ ይነግራሉ ካብ ደቡብ ሱዳን ሰራዊት ናይ ደቡብ ሱዳን ምስ RSF ምስ ትጥቅ ምልሻ ዳዕመ ሰሪዕ ኮይኖም ክዋጉ ከለዉ ሒዝዮም ኣለኹ ብላ ኣሎ ናይ ኮሎምቢያ መፅኦም ኩላቶም ብመንገዲ ዳዕመ ሰሪዕ ክመፁ ይርዩ ኢትዮጵያውያን ወንድ ተሓይዞም ቅድሚ ሕጂ በሃል እዩ ስለዚ ኣብ መወዳእታ ከም ንሪኦ ዘለና ኤርትራ ኢድ ከም ዘለዋ ኣብ ኣምሓራይ ተረኣየ ኣብ ገለይ ተረኣየ ኣብ ሱዳናይ ተረኣየ ግን ሽማ ክሕመን ንሰማዕ ኣለና ከምኡውን ኤርትራ shifting posture Ethiopia's shifting posture. Now, Ethiopia wants pursued regional integration, balancing relations with Eritrea, Sudan, Somalia, and Egypt. قدام إثيوبيا زوباهم تسارت فتني رايم زبلوزلو دعري بينات نيتجراي زبلوزلو disrupted this strategy, weakening Ethiopia's diplomatic capacity and shifting its focus inward. لذي دحرو بينات نيتجراي جن إثيوبيا نتنا زوباهم شركة نتجريفة وش تاخد دايات تسميد على مغنياته وش تاخد سجم عبها حقوق سنة فترة نوش تكتب متجددة خمسة وش تاخد سلامان خطو حسم على Sudan exploited Ethiopia's vulnerability. Sudan دما نتنا إثيوبيا حقوق تقيمه occupying contested the three والله مس سراوي السودان كباسو كم زدلي زارت فناتات إثيوبيا أب تكوينات نيتراي يكون أبكال أب وشتاوش جرقات ما تلاب زنبرت سراوي السودان نتي بكوت تقيمه نتحقق تقيمه نتي الفاس كذا بهالبوتا مريت كم زبصدلهم and aligning with TPLF كم لما مسوا واحد كوينو كارمون كم زفتنه أنا تكونتاتون كم زجادة يزول زلهم Eritrea and Ethiopia Eritrea versus Ethiopia Eritrea fought directly in the Tigray war aiming to eliminate the TPLF, which it's its main enemy. The Pretoria Agreement ended that. As نتقرأ أب كونات نتقرأ إرترا هو واحد كدم سوسيات دلني راسوس على أي خويني سمع سلز نبرة
ድሕሪ ውዕል ፕሪቶሪያ ተኾነ ግን ናይ ትግራይ ምጥፋእ ስለ ዘይጋጥመ ኤርትራ isolated ኮይና in Tigray but left Eritrea isolated as Ethiopia normalized relations with TPLF ስለዚ ኩሉ ትዝብልዎ ዘለው ብግምጣል ዝንበብ ግን again እንታይ የንብብለው ሳቶም ብኸመይ ይሪእዎ ኣለው እቲ ኩነታት ኣገዳሲ ኣብ መወዳእታ እንታይ ብለው regional alignment ኣብቲ ዞባ ዝረአ ዘሎ ካብ 2021 ጀሚሩ ነቲ ሳፊስታይትስ Egypt weakened Ethiopia's influence ካብ 2021 ድሕሪ ዕልዋ ማለት እዩ ነቲ ዲሞክራሲያዊ መንግስቲ ገለ ዝበሃል ዝነበረቶም ሰራዊት ሱዳንን ሕመትን ምስ ዓለውዎ ካብኡ ጀሚራ ግብፅን ሱዳንን ዝገብርዎ ዝነበሩ ንኢትዮጵያ ኣብ ቀርኒ ኣፍሪካ ንዝነበራ ፅልዋ ክህስሶን ከዳኽሞን ክኢሉ ይብሉ ኣለዎ ናይ ኤርትራ ኣብ ኩናት ናይ ሱዳን ምእታዋ ድማ provides with strategic leverage against Ethiopia and reasserts its role as regional security actor. ስለዚ ኩናት ናይ ኢትዮጵያ ኩናት ናይ ሱዳን ድማ ኢትዮጵያ ኣብ ውሽጣዊ ኩናታታ ክትሕመስ ከላ ኣብ ኩናት ናይ ሱዳን ኤርትራ ምስ ግብፂ ምስ ስዑድያ ምስ ሰራዊት ሱዳን ኮይና እትገብሮ ዘላ ኣብቲ ዞባ ዓባይ ናይ ሚሊታሪ ኣክተር ዓባይ ተፃዋቲት ክትከውን ክኢላ ምክንያቱ ኢትዮጵያ ኣስተዋፅኦ ዘይብላ ኮይና ስለተረፈት ኣብ ኩናት ኣብ ውሽጣዊ ኩናታት ክትዋጋእ ከላ ኣብቲ ዞባ ኣበርክቶ ዘይብላ ኢንፍሉዌንስ ዘይብላ ፅልዋ ዘይብላ ወላ ሓንቲ ክትገብር ዘይትኽእል ኮይና ብግምጣሉ ኤርትራ ገባሪትን ሓዳጊትን ክትከውን ጀሚራ ኢትዮጵያውያን እናተሰምዖም ዝብልዎ ዘለው እዮም እዚ ድማ ብቐሊሉ ዝብፅሕ ኣይኮን እዚ ንሳቶም ዝስምዖም ዘሎ ኩነታት ኢና ንርኢ ዘለና እዚ ድማ ካብቲ ናይ ፎሬን ፖሊሲ ናቶም ዝመፅእ ቀጥታ ካብቲ ፎሬን ፖሊሲ ናቶም ኣርቲክልስ ካብ ዝወፅኡ ነቲ ስትራቴጂ ናይ ወፃኢ ፖሊሲ ናይ ኢትዮጵያ ኣብቲ ከባቢ ዘንፀባርቕ እዚ So Ertra ዓብ leverage ክባ ከም ዝኻለን ኤርትራ ድማ ከም ሓንቲ regional actor ኮይና security actor ክትከውን ኣብቂዕዋ ኣሎ ይብለው a deeper layer involves Eritrea's link with South Egypt and the remnants of TPLF Army 70 forming a hostile axis against Ethiopia ከምኡውን ሕጂ ግብፂ ሰራዊት ሱዳን ኤርትራ ከምኡውን ገለ ክፋል ናይ ህወሓት ኣርሚ 70 ገለ ዝብለው እዚኦም ኩላቶም ንኢትዮጵያ ኣካቢቦም ንካርምዋ እውን ዝፈጥር ዘሎ ኩነታት ንርኢ ኣለና ይብሉ ናይ ስትራቴጂካዊ ኮንሲኮንስ ናይ ርሑቕ ፀገማ ወይ እውን ናይ ርሑቕ ፅልዋናቱ ከንታይ ክኸውን ይደሪልካ Ethiopia is increasingly sidelined in Sudan's conflict losing its mediator role ስለዚ ኢትዮጵያ ኣብ ጉዳይ ናይ ሱዳን ወላ ሓንቲ ተራ ዘይብላ ኣይ ሓጋዚት ኣይ ኣፍራሲት ኣይ ሸምጋሊት ወላ ሓንቲ ፅልዋ ዘይብላ ኣባይ ሃገር ክትበሃል ሽማ ንሕብረት ኣፍሪካ አንገለን ሒዛ ዘላ ክትበሃል ኣብ ጎረቤታ ዝግበር ዘሎ ኩናት ወላ ሓንቲ ክትገብር ዘይትኽእል እንትርፈ ብሕማቅ ትሕመንበር ዝኾነ ኣስተዋፅኦ ወላ ነቲ ሕማቅ ነረሰይፉን እኮ ሓጊዛቶ ለውጢ ተምፅን እያ ዘላ ስለዚ ጥቕሚ ዘይብላ ሃገር ኮይና እዮም ዝብሉ ዘሎ እሱ ድማ ብዓይኒ ኤርትራ ክሪእዎ ከሎ መራ እዮም ዝሓዙ ዘሎ ኤርትራ and Egypt now shapes Sudan's external orientation ኤርትራን ግብፅን ድማ ማዕረ ጉዳይ ናይ ሱዳን ዝያዳ ዝፀልዎ ዘለዎ እሶም እዮም ናይ ደገ ሓይልታት ብመንገዲ እሶም ተሓባቢሮም እዮም ክገብርዎ ዝኽእሉ እዮም ዝብሉ ዘለው consolidating surface adversarial stance towards Ethiopia እዚ ማለት ድማ ሰራዊት ሱዳን ብቐጥታ ምስ ኤርትራን ግብፅን ይሰርሕ ስለ ዘሎ ስትራቴጂ ናይ ክልቲኦም ናብ ኢትዮጵያ ዝደልይዎ ክገብር ዝኽእል ዝኻ እንታይ ማለት እዩ ሱዳን መጋበርያ ናይ ዞም ክልተ ኮይና ክልቲኦም ድማ ኤርትራን ግብፅን ብሓደ ኮይኖም ዝሰርሑ ስለ ዘሎ ሰራዊት ናይ ሱዳን ወይ ግን ሱዳን ኣንጻር ኢትዮጵያ ኮይና ንኢትዮጵያ ሽግር ንክትፈጥረላ ዝዓበየ ሓይሊ ፈጢሮም ኣለው ይብል ኣሎ እዚ እጂ ኣብ ቅድሚት እንታይ ክብለኩም ዘነ እዚ ናይ ኤርትራ መራሒ ዝገብሮ ዘሎ ፕሬዚደንት ሃገር ኤርትራ ምስ ሱዳን ዝገብሮ ዘሎ ንዓና ክንሪኦ ከለና ብዓይነቱ ንደልዮ ዘለና ሴኪሪቲ ፀገም ስለ ዘለና እምበር መፍትሒ ምዃኑ ንርኢ ኣለና ኣብ ሱዳን ኣገዳሲ ተራ ምህላው እንተወሓደ ፀላእትካ ምግዳል እዩ ምስ ሰራዊት ሱዳን ምስ ሱዳን ምስራሕ ማለት ሓደ ዓብ ደብናትና ብሰላም ንክነብር ዝገብር ኩነታት እዩ ኣብ ግዜ ሽግሮም ድማ ንሳቶም ሰላም ተረኺቦም ንሳቶም ተደይፈሪሶም እትከፍርሶም ዝደሊ ዘሎ ሓይሊ ንዓና እውን ከፍርስ ዝደሊ ሓይሊ ስለ ዝኾነ ንዑን ተመኪትካ ፅቡቅ እዩ ግን ኣገይን ዋጋ ድማ ኣለዎ እዚ ዋጋ ኣለዎ ንሕና ብናትና ከመይ ጌርና ንኸይድ እውን ምሕሳብ ከድልየና ስለ ዘለዎ ኢልና ነዛረብ ዘለና እምበር እቲ ዝግበር ዘሎ ምርጫታት ይኹን ሕርያ ሕማቕ እዩ ንብል የለናን